ይብለኪ ኣለኹ፣ እዘን ኣብ ዝሓለፈ እግርና ዝኸሰርናየን መኽሰበን ክሳረን ብሓንሳብ ክንመልሰን ኢና። ብኸመይ? ይብለኪ ምሽ ኣለኹ፣ ብሰንኪ እዚ ሕማም ኩሉ ነገር ዕጾ ኣሎ። ኩሉ ነገር ክውስኽ እዩ። ሕጂ እያ በቃ ተዓድልና። ዝኣዘዘኪ ሰብ ኣሎ ድዩ? ኣብኡ ምስ ከድና ዝገደደ ናብ ክሳራ ከይንኣቱ። ኣይትጠራጠሪ፣ ዝኣዘዙኒ ኣለዉ፣ ግን ዋላ ንዖም በዚ ዘሎ ዋጋ ኣይንህቦምን ኢና። ዋ፣ እዚ ሕማም ገና ኣብ ቻይና ከሎ እኮ ኩሉ ነገር ዝውስኽ ዘሎ። ገሪሙኒ እንድዩ። ቀደም ዝመጸ ንብረትሲ ሕጂ ብኾፉ ዋጋ ክውስኹሉ? ይገርመኪ እዩ። በዓል ንሕና ብገርህና ዝሃብናዮም ንብረት ንሶም ዕጽፍታት ይኸስብሉ ኣለዉ። ኣነስ ከኣ ጓለይ ገንዘብ ሒዝኒ ኢለ ቅድሚ እዛ ሕማመይ ብዋግኡ ሂበያ። ንሳቶም ከኣ ብዕጽፊ ይሸጥዎ ኣለዉ። ሰብ ከፊኡ እዩ ሎሚ በጃኺ። ምዃን ከምኡ ንብል ኮይንና እምበር፣ ኣብ ግዜ ሽግር ሰብ ካብ ቀደሙ ፍርቁ ሰይጣን ፍርቁ መልኣኽ እዩ ዝቕየር እዮም ዝብሉ ወለድና። ትምኒተይ ከኣ ዘይዛረብ እየ መቸም የብልክን። ሓቂ እየ። ገለ ንዝተጸገመ ክሕግዝ ሸበድበድ እብል፣ ገለ ከኣ ንዝተጸገመ መሊሱ ከጻግም ድቃስ ዘይብሉ ሓድር። ኣብ ግዜ መግዛእቲ እውን እኮ ፍርቂ ፍርቂ ኢና ነይርና። ገሌና ሓሰውቲ፣ ገሌና ተቓለስቲ። ኣብዛ እዋን እዚኣ ከኣ ከምኣ፣ ፍርቅና መላእኽቲ፣ ፍርቅና ከኣ ሰይጣን። ትምኒተይ ፍላስፋ ብዘይ ኣስኮላ፣ ካበይ ክሰንዕከ እዚ ኩሉ ፍልጠት? ዘይወለድና እዮም ነይሮም መምሃራናን ፍላስፋናን። ኩላታ እምነታን ታሪኻን ፍልስፍናኣን ኣብዚ ሓንጎልና ኢና ሒዝናያ። ዘይ በዓል ትርሓስ ኢኽን ናብ ዘበን ዩኒቨርሲቲ ርእስኽን ዓጺኽን መቐመጫኽን ተስፍሓ። ዋ። ኩላ እምነትክን ከኣ ብኡ ጌርክንኦ። ኣቲ ሰበይቲ ስነ ስርዓት ግበር፣ ጾም 40 እዩ ዘሎ ገለ ከይትብሊ። ጾም ኣለኹ ጥራይ ከይትብልኒ። እዎ፣ ክሳብ ሰዓት 4 ገለ ኣይበልዕን እየ ዘለኹ። ካብ መግቢ ተሓሪመ እየ ዝበሃል ጼመ ይበሃልን እዩ። ዋ፣ ጾም እምበር። ምጻም ተኾይና ብኹላ እያ ጾም። እዛ ሰበይቲ ሰዲዳ፣ ኣነ ብኹሉ እየ ጾም ዘለኹ። ኣይ፣ ትደልዮ እሞ ዝንግዐክን። እቲ ዘይሰዓር ተፈጥሮ፣ ንሱስ ደሓን። ሕልናን ልብን እውን ካብ ሕማቕ ትምኒትን ቂምን ክጸውም ኣለዎ። ከይደ ግዳ፣ ጉዳይ ትኬትን ገለን ወዳዲአ ክመጽእ እየ። ደቅኽን ሰብኣይክን ከኣ ክመጹ እንድዮም ኣብ ምሳሴሕ ከምጽኒ። ኣረ ትርሓሰይ፣ የሳልጠልኪ። ከመይ ኢልኩም? ከመይ ኢልኪ እዛ ጓለይ? እግዚኣብሔር ይመስገን። ምሳሕ ክቐርበልኪ። ብሓባር እምበር ንመሳሕ። ኪድ ቦርኮ። ኣብዚ ዋዕልካ ውዒልካሲ ምስዛ ጼማ ዝወዓለት ክትበልዕ? እምበርከ፣ ክልተ ግዜ ምሳሕ ኣሎ ድዩ? ፋዱስ ኣቲኻ ዶ ይበላዕኻ? ፋዱስ ቆሪሰ። ንጎ እኮ ከይበላዕኩ እየ ወፂእ። ዳኒ ሓወይ፣ ፕሊስ ጠምየ ኣለኹ። ስቕ ኢልካ ብላዕ፣ ጸገም የብሉን። በቲ ስጋ ክበልዓሉ ዝወዓለ ኣእዳውሲ ምሳኺ ክበልዕ? ኣእዳዉ ቆርጾ ኣለኹ። ባብየ፣ ባዕልኻ ኣብ ሓጢኣት ክትኣቱ፣ ጾም 40 ምድርስ ኢድ ወድኻ ክትቆርጽ? እምበርከ፣ ድሕሪ ጾም 40 ኢድ ምቑራጽ ይፍቀድ እዩ? በጃኻ ግደፈና፣ ኩሉ ግዜ ኣይፍቀድን እዩ። ሓቂ ዕላልና ሓወይ፣ ሕጂ ስቕ በል፣ ከምቲ ዘፍርሓኒ ከይተዕልል። ማርታ ጓለይ፣ እንኪ በሊ ብልዒ። ጸሎትና ክትሕግዘና እምበር፣ ናይ ኣሕዋትክስ ንሪኦ ኢና ዘለና። እዋ፣ ማሚ። ኢሂ እንተኾንኪ፣ ንስኽን ሓውኽን እኮ ጾም 40 ምድሪ እንታይ ትበልዑ ኣለኹም ንሪኦኩም ኣለና። ኣማስዩ ኸኣ ናብ ዕብዳን። ንዑ ተሳለሙ ጽሙ እንተበልናኩም ትምልስዎ ዘለኹም ንሰምዖ ኣለና። ዋ፣ እስኹም እኮ ክትልኩሙና ኢኹም። ማማ፣ ምጉርባት ኣይፍቀድን። ኣብ ጽድቅን ሓጢኣትን ነናትካ እዩ። ብማርታ ኣይትድሕኒ፣ ብኣና ኣይትልከሚ። ኣብ ፍርዲ ብናትኪ ኢኺ ትፍረዲ። ትልከም እምበር። ከመይ? ኪድ ቦርኮ፣ ኣበይ እሞ ርዳእካ? ውላድካ መገዲ የማን እንተኸደ፣ ፈጣሪ ይጋደፎን ጸጽቡቑ ክህቦ። ወላዲ ኸኣ ሕጉስን ቅሱንን ይኸውን። ገነቱ ኸኣ ሰላምን ቅሳነትን ናይ ልቡ እዩ። ውላድካ ኣብ መገዲ ጸጋም ተኸደ፣ ከምዚ ኸማኻ ዓርኪ ሳጥናኤል ተኾነ፣ ፈጣሪ ጽወጎ፣ ህይወቱ ይባላሾ። ወላዲ ኸኣ ሕርር ኩምትር ይብል። ገሃነም ብህይወት ሪኣ። ዋው! ፕሮፌሰር ተኪኤ፣ ሎሚ ዘመን ረኺበላ እዛ ፍልስፍና። ካብታ ግበር ኣይትግበርሲ እዚኣ ትሓይሽ። ብድሕረይ እዘን መጻሕፍተይ ተንብበን ኣለኻ ኢኻ መስለኒ። ቦርኮ፣ ኣይተላግጸለይ። ሕጂ ሱቕ ኢልካ ብልዓያ እዛ ቆልዓ። ንዑባ እሞ ራዳላ እዛ ጉዳይ ሙሉእ መዓልቲ ዝካትዓኒ ስኢነ ውዒለ። እውይ፣ በጃኹም። በጃኻ ንዓ ብላዕ ምሳይ። ከይትበልዕ፣ ትትንክፈላ ሽግር ክትፈጥር ኢኻ። ንዑባ እሞ ብሓዲኡ ዓንጉልና፣ ወይ ብኸስዐና ወይ ብሓንጎልና። እንካ ዳኒ ሓወይ፣ ባዕለይ ክኸዱ ሰብ። ጽቡቕ ትፍታሕ። ክትሓይኽ ስቕ ተበልካ ገለ። መቸም ዘይተምጽኦ የብልክን። መዓስ እሞ ከሲረ ክፈልጥ። ብምሉእ ልበይ ስለ ዝከታተሎ፣ ግዜ ናበይ ናበይ ይኸይድ ይርድኣኒ እዩ። ኣነስ ኣፍሪሁኒ። ኣብኡ ምስ ከድና እዚ ሕማም ከየስፋሕፍሕ። ከይንዕጾ። ዱባይ ከኣ ስሚ ገንዘብ እዩ በጃኺ ኢለካ ዓዲ ሰብ ኣይኮነን። እንታይ ዶ ዘደንጉለና እዩ? ኣነ ዘድልየና ቅርቡልና ኢለ እየ። እትው ኢልና እተን ዘድልያና ንብረት ኣልዕል ኣቢልና ምልስ ምባል ጥራሕ። ሂታ ጽሉል። ትርሓስ፣ ደራሲት ተትኾኒ ምበላዕክያ ነይርኪ። ብኸመይ? ምኽንያቱ ቀዲምኪ እዚ ሕማም ከም ዘስፋሕፍሕን ሽዑ ዝሰኣኑ ነገራትን ተረዲእኺ። ደረስቲ ከምኡ እዮም። ንህይወት ቀዲሞም እዮም ዝርድእዋ። ምስዞም ሸቃጦ ፍልልይኩም ኣብ ሓንቲ ነገር እያ። ኣብ ምንታይ? ደረስቲ ሕማም ኣትዩ ክሰምዑ ከለዉ ብዛዕባ መድሃኒት እዮም ዝሓስቡ። ንሕናኸ? ንስኹም ደኣ ነቲ ብሕማም ዝሰንበደ ህዝቢ ብኸመይ ተበርግግዎን ትምዝምዝዎን ትሓስቡ። ነዛ ሃገር ክንዲ ጽቡቕ ትሓስብስ ሽግር ትደርስላ ኣላ። ዋእ! ዳንኤል ስነ ስርዓት። ሓቂ ኸ ስነ ስርዓት ኣይኮነን ድዩ? ሓቂ ኸ ምስ ስድነት መዲብኩማ? በዚ ዘይስርናይ ተግባር ዝኣከብክንኦ ገንዘብሲ ኣበይ ኮንክን ኢኽን ክትበልዕኦ? ኣታ ቆልዓ ኪድ እስከ ዛርበና። ወይ ከምቶም ዝደቀሱ ደቅስ፣ ወይ ከኣ ኪድ ደጊኻ። ክኸደልክን እየ። ዓበይቲ ኢኹም። ጽቡቕ ሕሰባ። ጾም 40 ከስዐ በይኑ ምጥማይ ትርጉም የብሉን። ትምኒት፣ እዚ ወዲ በብቑሩብ ካብ ጥዕና ወጸኪ ኣሎ። ይጽለለኪ ኣሎ፣ ተጠንቀቕሉ። ሓባል በልያ ከይትቕድመኪ ዶ ጌርኪ ሓቂ? ዳንኤል! ሓንሳብ ማማ፣ ንስኺ ኢኺ ውጽእ ኢልኪ ዘለኺ። ከምዚ ምስ ዘይንሪኦ ፍጡር በይኑ ዝዛረብ ናይ ኣእምሮ ጸገም ዘለዎ ሰብ ፍልይ ኢልኪ ኣለኺ። ህዝብና ዓቕሉ ጸቢብዎ ማስክ ማስክ ክብል እዩ ዝረኣየኪ ዘሎ። ኣታ ስዲ ኪደልና እስኪ! ኦ ህዝበይ፣ እዝኒ እንተለካ ስማዕ። ኮሮና ዝተባህለ ናይ ጥፍኣት ቫይረስ ብትንፋስን ምትንኻፍን ዝመሓላለፍ፣ እንተ ነዛ ዓለም ከጽንት፣ እንተ ገለ ክምህር ብጎይታ ግሪን ላይት ተወሊዕሉ ኣሎ። ብኣህጉር ኤስያ ሃገረ ቻይና ጀሚሩ ናብ መላእ ዓለም የስፋሕፍሕ ኣሎ። ስለዚ ካብዛ ዕለት እዚኣ ጀሚርና ሰላምታ ክነወግድ ኣለና። ኪድ ዕቡድ፣ ምሸት ስቕ ኢልካ ክፈል። ናይ ጥፍኣት ኳደረ። ናይ ድሕነት ኳደረ ይበሉ ኣመሓዳሪ ገዛና። ንድሕነት እየ ዝእውጅ ዘለኹ። ናይ ዕብዳን ሓጢኣት ምሃር ዳንኤል፣ ከመይ ኣምሲኻ? ኮፍ ኢልካ ምዝራብ ኣብዚ ገዛ ኣይተኸልከለን። ሃሎ፣ ናይ እምነት ፊዮና፣ ቀዋሚት ፍላስፋ። ዓለም እምኒ ብእምና ትንበር። ጸረ ለውጢ። ጾምኪ እንተወዲኡ ድያ ጸርፊ ጀሚርኪ? ቅድም ኮፍ በል። ገዛኻ እዩ። ናይ ስብከት ቦታ ኣይኮነን። ኣንታ ቆልዓ ኮፍ በል። ኮፍ እስኪ በል እዛ ቡን ክቐድሓ። ማርታ ጓለይ፣ ጠራኒፍክለይ ዲኺ? እወ ማማየ፣ ዝበልክኒ ኩሉ ገይረልኪ። ሕራይ እዛ ጓለይ። ማማየ፣ ናበይ ዲኺ? ድዋይ ብጽሕ ኢለ ክመጽእ። ንዕኡ እንታይ ክትብልዮ? ማማ ዘናጥ ኬፍ ዘለኪ። ኣነ ደኣ ወላ ናብዛ ዓዲ ጓዕዳድ እኮ ብጽሕ ኢለ ክመጽእ ኢለ ዘይፈልጥ። ንዱባይ ከኣ እሞ ውራይ ገይረ ምኣወጅኩ ነይረ። ኣንታ ቆልዓ፣ ናበይ ናበይ ትብሎ ኣለኻ ዘረባ? መትሓዚ ዘይብልካ? ቁሩብ ከይትደክም እንዲኻ። ሎምስ ተጸሊልካ ከማን ጨሎት ዶ ክወስደካ? ንግሆ ንግሆ ዶ ሻወር ገብር የለኹን። እንታይ? ማጨሎት ዝሑል ማይ ኢለ። ካልኣይ ከኣ ዘረባ ርብሕ ዝበለ ገንዘብ ስለ ዝኽፈለሉ ኣየረብርበኒ። መን እዩ ዝኸፍለካ? ኣበይ ኣለኻ ደሞዝካ? ሰይጣን እዩ ዝኸፍሎ። ኣብ ስራሕ ሰይጣን ከኣ የውዕሎ። ኬፍ ዘለኪ፣ ተሓዚት ገንዘቡ ንሸጡ። ብሓቂ ኣነ ሰብ ዝበለ ይበል ክምርዓወኪ ዶ? ማራ እኮ ኢኺ ተጸልልኒ። ብርግጽ ንሰቁራጦስ ምበለጽክዎ ነይረ። ማሚየ ብሩኽ ለይቲ፣ ሰናይ መንገዲ ይግበረልኪ። ኣነ ግን ክድቅስ ክኸይድ። እታ ተፍርሓንን ተሰልችወንን ኣርእስቲ ክልቲኦም ከኣ መጽያ። እሞ ክንድረር እባ፣ ንዓኹም እኮ ኢና ክንጽበ ጸኒሕና። ኣይበልዕን እየ። በሊዐ እዩ ዝበሃል። ኢዶም ኣይትስበርዮም ነዞም ናይ ምሸት ምሸት ስድራ። ስለ ስጋ ክብሉ ስጋ ዘዝርኹ። እዚኣ ኸዓ ሕልፍ ዝበለ። ካብ ኩሉ ህድማ ኣቑሑት ሕጸቢ፣ ጽፍረይ ገለ፣ ገዛ ወልውሊ፣ ሕቖይ ዶ ገለ መለ። ቤተ ክርስቲያን ተሳለሚ፣ የፍርሓኒ እዩ ዶ ገለ። እሞ ወይ ማርታ፣ ጉሪምሪም ጀሚርክን፣ ጾምክን ከይበላሸወክን። ናትና ናይዞም ሓጥኣን ሽግር እኮ እዚኣ እያ። ነዞም ጻድቃናት ኣብ ዘይመደብኩም ኢና ነውድቐኩም። ትምኒት ባርኽና እንዶ። እዛ ናይ ለይቲ ቤት ጸሎት ገዲፍና መደቀሲና ክንሓድር። ወይ ምስዛ ቴሌቪዥን ወይ ድማ ምስቲ መጻሕፍቲ ንውደቕ። ሕራይ፣ ኣነ እውን መገሻ ኣለኒ ከዕርፍ። ማማ፣ ብልብኺ ክትዕሽዊ ኢኺ? እንታይ? ብለባምኪ ክትዕሽዊ? ብምኽሪ ናይ ትርሓስ መሓዛኺ ተሰማሚዕኪ ክትከዲ? ኣነስ ነቶም ዓማዊለይ ከቐይሞም ስለ ዘይደለኹ እየ። ማማ፣ ቁም ነገር እየ ዝዛረብ ዘለኹ። ቀዳምነት ህይወትኪ እዩ። ኮሮና ዱባይ ኣትዩ እንዳተባህለ? ኣታ ቆልዓ ኣፍካ! ሓንቲ ኣይከውንን እየ። ኣብ ባሕሪ ኣትየ ከይጠልቀኹ ክወጽእ እኽእል እየ እኮ ኢኺ ትብሊ ዘለኺ። እዋእ፣ ኣይትፈትውናን ዲኺ? ጽቡቕና መርዓና ክትሪኢ ኣትደልዪ? ኣታ ቆልዓ ዘይከውን ኣይትዛረብ። ጸጽቡቑ ሕሰብ። ዋእ! እንታይ ተኪኤ በረካኻ? ሓቅኻ ኢኻ ክንገድፈሉ እዛ ገዛ። ያ ሓቂ ትጽሉ፣ በጃኹም ስምዑና። ኣይንሰምዕን። ባባስ ንማማ ኣይትኸድን ኢልካ እኮ ኢኻ ከተገድዳ ነይርካ። እንታይ ክትበልዒ? ዝብላዕ ከይንስእን ፈሪህኺ። ጥዕና እምበር ዝብላዕሲ ተሳእነን። ሕጂ ብሓቂ ድዩ እዚ ሕማም ዱባይ ኣትዩ? ምእታው ደኣ ቅድሚ ምኻደን እንድዩ ኣትዩ። ዳኒ ሓወይ ዶ ኣይነገረኩምን? እሱ ጽሉል እንድዩ። ላግጹ ይፍለጥ ቁም ነገሩ። ይላገጽ ኣሎ ኢልና ሰጊርናዮ ንኸውን እቲ ቁም ነገሩ። ባቢ፣ ብፍላይ ንስኻ ተጠንቀቕ። እሂ። ኣቲ ስቕ ዘይትብሊ? ኣይበለን። ሓባቢእኻ ዝኸውን እኮ የለን። ባቢ፣ ዝያዳ ንሕማም ሽኮር፣ ሕማም ኩሊት፣ ገለ ሕዱር ሕማም ዘለዎም እዮም ዝቀትል ዝብሉ ዘለዉ። ችዲ ችዲ ዋእ፣ ብምንታይ ኢኺ ዝላገብ? ብምትንኻፍ፣ ብምስትንፋስ፣ ብሰላምታ ገለ። እሞ እዚ ደኣ ብንጹር ክቐጽዓና እዩ መጺኡ በልዮ። ይገርመካ እዩ፣ ኣነስ ፈሪሐ። ብዕንጥሻው ብሰላምታ። ቦርኮ። ምድረ ጻድቃና፣ በዓል ኣምላኽ ኣሎ። እንታይ ደኣ ወሪድኩም? ፌናነት። ሕጂ እውን ኣምላኽ ኣሎ። ምድረ ጻድቃናት፣ ምድረ በዓል ኣቡነ ፊልጶስ እያ። ሓንቲ ንኸውን ኢና። ምድረ የሱስ፣ ምድረ መሓመድ ዘይገደፈስ ንዓኺ ፈቲኪ? ፈቲኹም ጸሊእኹም ኮሮና ኣስመራ ኣትዩ። ዮሪ ሒዝካ ተቐቢልካዮ? ተላሊኹም ኔርኩም ሓቀይ ቻይና ከይድካ ከለኻ? ቁም ነገር እየ ዛረብ ዘለኹ ባባ። ጥንቃቐ የድልየና ኣሎ ከም ስድራን ሃገርን። ውይ፣ ሓቅኻ ዲኻ ዳና ሓው? ኣይኣመንኩምንን? ቲቪ ኤረ ግበርያ። ናይ ፋዱስን ፈረቓን ዜና ኣለኪ። ንሕማም ቫይረስ ኮሮና ዝምልከት መምርሒ ካብ ሚኒስትሪ ጥዕና፣ ኣብ ኖርወይ ዝምቕማጡ ብኮሮና ቫይረስ ዝተለኽፈ ኤርትራዊ፣ እቲ ሕሙም ዘድሊ ክንክንን ምክትታልን ይግበረሉ ኣሎ። ምስኡ ኣብ ሓንቲ ነፋሪት ዝመጹ እውን ከም ዝውሸቡ ተገይሩ ኣሎ። ቦርኮታት። ኩሎም ዜጋታት ሕጂ ኣይትንቀሳቐሱሉ ኣብ ዝበሃለሉ ዘሎ ግዜሲ እንታይ ክገብሩ መጹ? ስድሮም ከጽንቱ? ከም ዘለዎም ዶ ፈሊጦም መጺኦም ኢልካዮም ባባ? ኣብ ዱባይ ኣብ ትራንዚት ገለ ሓሊፍዎም ይበሃል ኣሎ። እዚኦም ኮነ ኢሎም ንዓና ክልክሙ እዮም መጺኦም። እውይ፣ ሊያ ሓፍተይ፣ እስኺ ኸ ባህሪ ክትፈልጥዮ ዲኺ? እንታይ? ማለትሲ ቅድሚ ጠባይ ፓስፖርት ሓቲትኪ ከም ትሕቆፍስ ርዳእኪ እዩ። ጡፍ ከይብለካ ሓራይ። ጡፍ ወላ እንተበልክለይ ኮሮና ስለ ዘይበልኪ ኣይፈርሓክን እየ። ባዕልኺ እኮ ፈሪሕኪ። ዳና ሓወይ ፕሊስ፣ ካልእ ይትረፍ ኣብ ቅድሚ ስድራና ከምዚ ዓይነት ዘረባ ንግደፎ። ኣበይ ኢልዎ እቲ ወግዒ? ዕቡድ። ስነ ስርዓት ድዩ ዘድልየና ስርዓት? እንታይ ዝብል ዘሎ? ባባ፣ እቲ ሓቀኛ ባህርና ክትፈልጦ እዩ ዘገድሰካ ወይስ እቲ ሰባትን ገዛናን ክርእዩልና ኢልና ንላበሶ ባህሪ? ኣታ ዘይትገርፈና? ኣታ ኢልክኒ ኢለ ኣቲ ኣይብለክን እየ። ኣነ ስለ ዝልብም። ኣንታ ዝጀመርካዮ ንወድእ። ንምንታይ ካብ ጓል መገዲ ትዕዘር? ጽቡቕ። ንበል ባባ፣ ኣነ ብደገ ብዙሕ ነውርታትን ገበናትን ክሰርሕ ውዒለ። ናብዚ ገዛውትን ናብዚ ገዛን ክመጽእ ከለኹ ስነ ስርዓት ገይረ መጸጽጸጽ ኢለ ኣትየ ተወጻእኹ። ሽዑ ሓደ መዓልቲ ጉደይ ምስ ፈለጥካዮ ዲኻ ትሓፍር ወይስ ኣቐዲምካ ፈሊጥካዮ ምስ ትጸንሕ? ስቕ ዘይትብል። እንታይ ኢኻ ትብል ደሊኻ? ኣብዚ ገዛ ከምኡ ዓይነት ሰብ ኣለና ድዩ? ባባ ናይዚ ሃተፍተፍ እዩ። የብልናን። ጸርፊ ከየደፋፍረና ፊዮና እምነት። እሞ ስቕ በል። ኣይብልን። እንተ ደሊኺ ስኺ ስምዒ። ባባ ንዕላል ክኾነና ክነግረካ። ሊያ ሓፍተይ፣ ካብ ደገ ዝመጽእ ናብ ደገ ከኣ ርብሕ ዝበለ ትካል ዘለዎ ሰብ እንተዘይኮይኑ፣ ምስ ካልእ ኣሽንኳይ ክትምርዖ ሻሂ ክትሰቲ ከማን ፍቓደኛ ኣይኮነትን። ከምኡ ተትረክብ ደኣ እስኻሲ ዓይንኻ ምሓሰኻ ዲኻ? እንተ ተረኺቡ ካልእ እዩ። ንዑ ኢለ ግን ምስ ካልእ ምቕራብ ኣይገድፎን እየ። ኣነ ኸ ገዲፈዮ ድየ? ምሳኻ እኳ እቐርብ ኣለኹ። ኣይ ካብ ሃብቲ፣ ኣይ ካብ ጠባይ። ፈቲኺ ዲኺ? ሓውኺ ስለ ዝኾንኩ። ካልኣይ ከኣ ንመርዓ ከም ዘይሓተኪ ርግጸኛ ስለ ዝኾንኩ። ውይ! ንዓኻስ ዋላ ከምቲ ዝደልዮ ሰብኣይ እንተትኸውን ከማን ኣይምተቐበልኩኻን። እሂ። ምሳኻ ሓዳር፣ ምሳኻ ሓዳር እኮ ዋላ ክትሓስቦ ከለኻ እኮ እዩ ሆሮር ፊልም። ንዕንዶ ግዳ ብዛዕባ እዚ ሕማም ኣረድኡና። ዝያዳ ንመን እዩ ዘጥቅዕ ኢልኩሞ? ንዓበይቲ ሕዱር ሕማም ዘለዎም ከም ሽኮር። ኪድ ዕቡድ፣ ንስኻ ዲኻ ነጊርካ? ሓቂ። ኣጆኻ ኣባ ኣይትፍራሕ። ከም ትብሎ ዘለኻ እንተኾይኑ ብምእላይ ሽማግለታትን ሕሙማትን ወለዶም ዝረብረቡ እዮም ፈጢሮሞ። ባባ ኸኣ ስቕ ኢልካ ምስ ኣይትጸለል። እዚ ቁጥዐ ኣምላኽ እዩ። ኣይትዝክርዎን ትኾኑ እምበር፣ ቅድሚ ገለ ኣዋርሕ ኢንፌርኖ ትብል መጽሓፍ ከንብብ ከለኹ የዕሊለኩም ነይረ። ዕላልካ ደኣ ኣሽንኳይ ንሕና ንስኻ ከዝክሮ ዲኻ? ስለ ዝዘከርክዎ እንድየ ዝነግረካ ዘለኹ ባባ። ኣብኡ እንታይ ይብል መሲልካ? ብዝሒ ህዝቢ ዓለም በዚ ዘለዎ ናህሪ እንዳወሰኸ እንድሕር ከይዱ፣ ኣብ ዝመጽእ ዓመታት ዓለም ክትቅልቦም ኣሸጋሪ እዩ። ስለዚ እንተወሓደ ብፍርቂ ክጎድሉ ኣለዎም እዩ ዝብል። እሞኸ? ሕጂ እቲ ከምኡ ዝበለ ሳይንቲስት ሓደ ተላባዒ ቫይረስ ይምህዝ እሞ ኣብ ዓለም ምሉእ ፋሕ የብሎ። እንታይ ክረክብ? ህዝቢ ዓለም መታን ክጎድል ከምዚ ናይ ኮሮና። ኣነ ተኪኤ ዶ? እዞም ትብሎም ዘለኻ ዕቡዳት እዮም። ኣብ ስራሕ ፈጣሪ ክኣትዉ? ነዚ ዓለም መን እዩ ፈጢርዎ? ፈጣሪ። ነዚ ሰብ ከ መን ፈጢርዎ? ፈጣሪ። እሞ እንታይ ድዮም ኣእተዎም ደኣ ብኣና ዝጭነቑ? ነዞም ባዕሉ ዝፈጠረናሲ መግብን ማይን ከይስእነልና ኣይሓሲቡ እንድዩ ፈጢሩና። እንተ ደልዩ እኮ ባዕሉ ብሓንቲ ቃል ቀትለና ክእል እዩ። ውይ፣ በጃኹም ግረፉና፣ ግረፉና፣ በጃኹም ኣይተፍርሑና። ኪዲ ቦርኮ፣ ንስኺ ኸ ኩሉ ድዩ ዘፍርሓኪ? እንታይ ደኣ እዩ ዘየፍርሓኪ? ኮፍ ኢልካ ሰብ ዝሰርዓልካ ምብላዕ፣ ክዳንካ ቀያይርካ ምውጻእ፣ ኣብ ናይ ሰባት ሽሻይ ከም ኬፍካ ተኸያይፍካ ኣሽኪዕካ ገዛኻ ምምጻእ፣ እዚ ፍጹም ኣየፍርሓኒ። ሓወይ፣ ኣይንደፋፈር፣ ሕራይ ክብረትካ ሓሉ። ዘይትገርፉና፣ ስቕ ክትብሉ ኣይትኽእሉን? ይሂ እንታይ ኾንኩም? ኣደ ኩልና ዶ ኣይኮነትን ኣብ ቅድሜና ዘይትዛረባ? ናብኣ እንድያ ደዊላ። ናይ በይነን ዘረባ ኣለወን። እሞ ካባና ዝሕባእ ምስጢር ኣለወን? ዝሕባእ ምስጢር ኣይኮነን። ከም ቁም ነገረኛን ተሰካሚት ሓላፍነት ገዛን መጠን ናብኣ ክትድውል እዩ እቲ ግቡእ። ንሕና ኸ? ውይ፣ ኣነን ንስኽን ደኣ ካብ ደቆም ናብ ቤተሰቦም እኮ ንቐርብ። ኣነ ከምዛ ትፈልጥኒ ኣብዚ ገዛ ከዕርፍን ክበልዕን እየ ዝመጽእ። ንባዕሉ ጽሩይ ክዳውንተይ እኮ ኣበይ ከም ዘሎ ዘይፈልጥ፣ ባዕለን ሓጺበን ኣሳሂረን እየን ዘቕርባለይ። ናተይ ኣበርክቶ እተን ደሞዝ እየን። ቦርኮ፣ ደሞዝ እየ። ሞራልካ ከይስበር እምበር፣ እሰን ደኣ ኣበርክቶ ድየን? ወርሒ ምሉእሲ ብአን ጥራይ ትኸይድ? ከም መጠን ዘመድኩም ሓደ ሓደ ግዜ ትጸድቁለይ፣ ሓደ ሓደ ግዜ ኸኣ ተለቅሑኒ። እሞ ናትካ ጥራሕ ግበር። ሊያ ሓብተይ፣ ንስኺ ደኣ ጓል መብጽዓ እኮ ኢኺ። ስራሕ ኣይምልከተኪ። እዚ ንስኻ ትብሎ እዩ። ሓቁ ኸ? ደሓን ክሓተኪ እንዶ። ሕብሪ መወልወሊና ሓጻቢትና ተቐመጠሉ ቦታ ትነግርኒ? ባባ ካብ ስሓቕ ኣለና። ኣንቲ ሊያ ጓለይ፣ እንታይ ደኣ ክብል? እቲ ትግርኛ እኮ እዩ ካን ጓና ገይሩኪ። ንዕላል ክኾነና ባባ፣ ንእሽተይ ከላ ዝገበረቶ ዶ ከዕልለካ? ሕራይ ንሰምዓካ ዘይንፈልጦ ተለካሲ። ሓደ ግዜ መምህሮም ኣተሲኡ ምስ ዓበዩ እንታይ ከም ዝኾኑ ኢኹም ዘይሓቶም። ሕራይ። ሕጂ ዝበዝሑ ገሊኦም ዶክተር፣ ገሊኦም ፓይሎት ክኾኑ ከም ደልዩ ይነግርዎ ነይሮም። ሓደ ተምሃራይ ግን ኣነ ምስ ዓበኹ ትምህርቲ ገዲፈ ሸቃጣይ ክኸውን እየ ዝደሊ ይብል። ሽዑ እቲ መምህር ተገሪሙ ስለምንታይ ይብሎ። ዋ፣ ወዲ ክላሰይ ዶ ነይርካ ኢኻ? ኣወድእኒ። ኣወድእዮ ሊያ ጓለይ። ሽዑ እቲ ተምሃራይ እንታይ ይብል መሲልካ ባባ? ሕራይ ቀጽል። ኣነ ምስ ዓበኹ ሰሪሐ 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 ብዙሕ ገንዘብ ኣኪበ ጽቡቕ ገዛን ብዙሓት መካይን ዘለዎ ሃብታም ሸቃጣይ ክኸውን እየ ዝደሊ ይብል። ሽዑ እቲ መምህር ሓሳብ ልብኻ የስምረልካ ኢሉ ንሊያ የተስኣ። ምስ ዓበኺ እንታይ ክትኮኒ ትደልዪ ይብላ። እንታይ ደኣ በለት? ኣነ ምስ ዓበኹ ሰበይቱ ክኸውን እየ ዝደሊ። ንመን ኣንታ? ነቲ ሸቂጠ ክህብትም እየ ዝበለ ቆልዓ። እዚኣስ ካብ ገለ ዝኣራረኻያ ወይ ዝደጋገምካያ እያ ትኸውን። ምዃን ከም ዝሓይሽ ካብቲ ሃተፍተፍካሲ። ቦብዬ፣ ኣነ ግርዳእ መሰታይ። ደሓን እስከ ይኹነሉ። በዓል ዳኒ ሓወይ እኮ ኣስናነን ዝወድኣ ሽጎርማ ብኸዘናግዑ እኮ እዮም ዕድሚኦም ዝኸሎም ዘሎ። እንታይ ኣስናነን ዝወድኦ ዕድሚአን ኢልካ ዘረባ? ሽኮር ዝወድኦ ኣስናነን ማለት ግን? እንታይ ሽኮር ዝወድኦ ኣስናነን ደኣ? ዓበይቲ ኣንስቲ ደቂ ደቀን ዝረኣያ እምበር። እሰን ከ ክብረተን ደይሕዛ ደይውርዝያ? እንታይ ክደግማ እየን ምስዚኦም ዝኸዳ? ንሳተን ኬፋት፣ ንሳቶም ከኣ ገንዘብ ደልዮም። ኣንቲ እንታይ ክትብሊ? እሞ ኸኣ ብገንዘበን? እወ። ምጾት ኣነ። ንቡርካ ወዲእኻሲ ዘይንቡርካ? ኣንታ እዚ ፈጣሪ ዝጸዋር እዩ። ምስዚ ኩሉ ኣበሳና ይጸረና ዘሎ። እዚ ንዘይምእራግ እዮም ዝብልዎ። እርጋን እንተዘይተቐቢልካያ ኣይትቐርበካን እያ። እሰይ፣ ነቲ ክፋእኩምሲ ምኽኒት ደይትስእኑሉ። ሕጂ ኣነ ምንኣስካ ክኸውን ተደልየስ ይኸውን ይኽእል? ዕድመ ቁጽሪ እዩ። ቁጽሪ ዕድሜኻ ክትውስኸሉ ይትኽእል፣ ክተጉድሎ ይትኽእል። እርጋን ግን ክትከላኸሎ ትኽእል ኢኻ። ንበል ንስኻ ሕጂ ሓንቲ ሞዴል መኪና እሞ ተሃለወካ፣ ሽዑ በዓል ሊያ ኣይኮነ በዓል ፊዮና እምነት ብጎባ ዓይነን ምጠመታኻ። ንምንታይ? ባባ ዝብለካ ኣይምረኸብካን። ብጀካ ደቅኻ። ኩለን ተኪ፣ ተኪላ፣ ኣሞረ። ኣሞራ ኣብላዕኻ። እውይ፣ ኣታ ባባ፣ ሞተይ ከይኣኽለንስ ቀባሪ ኸኣ ክሰን ኣሞራ ክበልዓኒ? እንድዕልካ፣ እቲ ዘረባኻ እንድዩ። ይቕሬታ ዝወደይ። ሕጂ ግዳይ ጀምርናዮ ንወድእ። ብስራሕ እንተዓበኻ፣ ብስፖርት ተሃኒጽካ እንተመጻኻ፣ ብድልዱልካ ዓራት ከይሓዝካ እውን ክትመውት ትኽእል ኢኻ። ግን ሓቁ እዩ። ሕጂ ንስኻ ባቢ ካባይ ስእነት ሒዝካ ክትዘውር ትኽእል ኢኻ። ዘይዓቕሚ ገንዘብካ እዩ ሒዙካ እምበር። ኪዲ ቦርኮ፣ ሕልናይ እምበር ገንዘብ ኣይሕዘንን እዩ። ምስ ትምኒት ከቢረሲ ምስ በዓል ማሚት ሕሱር ህይወት። እዞም ገለ ገለ ናይ ወጻእን ገለ ሃብታማትን እኮ ንሱ እዩ ስራሖም። ብጣዕሚ እዩ ዘስሕቐኒ። ንዓይ ጓል ጓሎም ትኣክል ክምዕዱኻ ክመኽሩኻ እናተጸበኻስ መሰታኻ እውን ይኹን ደፊሩ ክሓተካ ዘይክእል ሕቶ ይሓቱኻ። ሕሱራት ኮይኖም ኣይትኽበሩ ኢልዎም። ሕጂ በጃኹም እዚ ዘይውርዙይ ተግባራቶም ኣይትዕሉኒ። እዚኣቶም ጽሉላት እዮም። ኣዴኺ ግዳይ እንታይ በለት? ማማ ጽባሕ ክትኣቱ እያ። እዋ፣ ደሓን ዲኺ? እንታይ ከይትኸውን? ናይ ዱባይ ኤምፒ ከይሕዝዋ። ኣንታ ንስኻ ኸኣ። እንታይ ደኣ እሞ ክብለ? ገዛውትናን ዱባይን ዶ ኣመሳሲለ ንዓቀይ? ካብ ሕማም ደሓን ድያ? ዝበለትኒ ነገር የለን። ንብረት ኣለኒ ተቐበልኒ ኢላትኒ። ሆረር ፊልም ደኣ ሕጂ እንድያ። ኣዴኻ ዶ ህይወትካ? ከባድ ግድል። ደሓን ዲኺ? እንድዒ፣ ፈሪሐ። ሕጂ ኸ እንታይ ዘፍርሕ ነገር ተፈጢሩ? ናይ ማማ። ከይትሓምም ዲኺ? ከይትርክመና እምበር። ኣብ ክንደይ መዓልቲ እዩ እሞ ዝፍለጥ? ኣብ 14 መዓልቲ። ክሳብ ሕጂ ከምኡ እዮም ዝብሉ ዘለዉ። ካልእ እውን ዘይተፈልጠ ነገር ክህልዎ ይኽእል እዩ። ክልተ ሰሙን ማለት እኮ፣ ክትመጽእ ከላ እንተሒዝዋስ፣ ክትኣቱ ከላ እውን ኣይፍለጥን እዩ ማለት እዩ። እወ። እሞ እንታይ ደኣ እዩ ዝግበሮ? እንደ። ኣንታ ንስኻ ጥዑይ ዲኻ? ወላ ኣብ ድሮ ሞት ዲኻ ትስሕቕ? ሞት እኮ እዩ ዝመጸና ዘሎ። እሞ እንታይ ኢና ክንገብር? ካብ ኣየርፖርት ተሕሊፎማ እቲ ኺላ ገዛ ምምጻእ ኣይተርፋን እዩ። ወላ ንሶም ይሕልፍዋ። ንሕና ግን ገለ ክንገብር ኣለና። እንታይ? እንድዒ፣ ገለ። እውይ፣ በቃ ከምዚ ኣብ ወዝቢ ክንማወት ኢና። እሞ ኸኣ እንዳፈለጥና። እውይ፣ ከፍርሓካ። እንታይ ኢና እሞ ክንገብር? ንሕና ኣብ ገዛ ናይ ስድራና፣ ብስቤዛ ናይ ስድራና ኢና ንነብር። ኣብዚ ዕድመ እዚ ነናትና ገዛ ክህልወና ነይርዎ። ሽዑ ንሰብ ኣይትእትወና ክንብሎ። በቃ፣ ንስኻ ኸኣ ኣሽሙር ተራእየካ ምሽ? ፕሊስ ዳኒ፣ ኣነ ክመውት ኣይደልን እየ። ክመውት ኣይደልን እየ? እወ፣ ክመውት ኣይደልን እየ። ኣቲ ታዋንክቲ፣ ኣነ ዳ ብድሌተይ ኬፍ ሂቡኒ፣ ጽባሕ ብሓደ ነውረስ እሞ ተታሒዝና ክንከይድ ክተራኽበኒ ኢለ እንድየ ቆጺረዮ። ንመን ኢኻ ትቖጽሮ? ምስ መን ኢኻ ከራኽበካ? ንሞት። ምስ ፈጣሪ ከራኽበኒ። ምኽንያቱ ኣነ ብዙሕ ሕቶታት እዩ ዘለኒ ንፈጣሪ። ደሓን፣ ተላገጽ። ክመውት ኣይደልን እየ ትብልኒ? ኣይትሓፍርን ዲኺ? ኮሮና ወለንታዊ ንሓትት ኣሎ ድዩ? ፈቲኺ ዲኺ ትሞቲ? እሞ ኣነ ክመውት ኣይደልን እየ። ኣነ ብዙሕ ሕልሚ እዩ ዘለኒ፣ ብዙሕ። ዝበዝሕ ግዜ ኣብ ድቃስ ኣሕሊፍኪዮ ደኣ ብዙሕ ሕልሚ ክህልወኪ እምበር እንታይ ደኣ። ሕልምታትኪ በብቑሩብ ኣብ ተግባር ተትቕይርዮም ነይርኪ፣ ሕጂ ምተፋኾሱልኪ። ልያ ተወልደ ምስ ስድራ ነበረት፣ ብዘይ ታሪኽ ሞተት። በቃ፣ ክልተ መስመር ኣይትመልእን እያ ታሪኽ ህይወትኪ። ኣነ እኮ ፈሪሐ ከተተባብዓኒ እየ መጺእካ። ከተባህርረኒ ኣይኮንኩን። ዓቢ ናይ ገዛና ኢኻ። ዘይቁሩብ በተን ኢንግሊሽ ስለ ትበልጸኒ ኢኻ እምበር። ቁሩብ? እወ፣ ቁሩብ። ልክዕ ካብ A ክሳብ Z ዘሎ ፍልልይ። ናበይ ቁሩብ? ሕራይ ደሓን ይኹነልካ። ፕሊስ ናኒ፣ እዞም ገዛ ተሰምዑኻ ተዛረቦም። እንታይ ኢለ ክዛረቦም? ማማ ተኺላ ናብዛ ገዛ ከይትኣቱ። ካብ ገዛ ሓሊፋ ደኣ ናበይ ክትኣቱ ደሊኻያ? እንድዒ፣ ግን ናብ ገለ። እንድዒ፣ ግን ናብ ገለ። እንድዒ፣ በቃ ገለ። በቃ፣ ካልእ ዘረባ የብልክን ድዩ ስኺ? ሕጂ መስዩ። ኪድ ደቅሲ። ጽባሕ ንግሆ ብሓባር ኮይንና ንዝትየሉ። ከም ዝመስለኒ ግን እስኺ መሕቢእኺ ሓሲብኪ ተትሓድሪ ይሓይሽ። ኣነ ደኣ ናበይ ክኸይድ? እንድዒ፣ ግን ናብ ገለ። ከምኡ ጌርኪ ትጠምትኒ። እውይ፣ ከፍርሓካ። ደሓን፣ ተላገጽ። ብምንታይ እሞ ዝመሓላለፍ? ብምንባር። ብምንባር። እወ፣ ብምንባር። ብፍላይ ንሕና ኤርትራውያን ኩሉ ንጥቀመሉ ሜላን መነባብሮን ነዚ ሕማም የመሓላልፍ እዩ። ከመይ? ኣፍ ንኣፍ ተዋሂብና ኢና ንዕልል። ሓደ ሓደ ግዜ ኣፍ መተዓልልትና ጨኑ ከም ዘሎ እቲ ዕላል ምስ ተወደአ እዩ ዝርደአና። ንዓ ዝወደይ ኣይተላግስ፣ ኣርጺብካ ንገረኒ፣ ጓል መንገዲ ተምጽእ። ስለምንታይ ኢኹም ተጨኒቅኩም? ኣምላኽ ኣሎ እንዶ? ማርታ ጓለይ፣ ስለ ዘሎ እዩ ዝመዓድከኒ ኢልና። ከም ዘሎ ፈሊጥና ከኣ እቲ ክንፈልጦን ክንገብሮን ዝግብኣና ንገረና። ባባ፣ እቲ ቢላ ክነግረካ፣ ኣይትፍራሕ፣ ኣይትደሃል። ጽን ኢልካ ስምዓኒ። ምኽንያቱ ልዕሊ ሕማምን ሽግርን ፍርሕን ጎደሎ ፍልጠትን እዩ ንሰብ ዝያዳ ዘጥፍኦ። ሕራይ ዝወደይ። ጽቡቕ። ንሕና ከምተን ምዕቡላት ሃገራት ነናትና መደቀስን ነናትና መኣድን ዘለና ውሑዳት ኢና። ኣብ ሓንቲ ክንዲዚኣ ገዛ ልዕሊ ሓሙሽተ ዝቕመጡ ኣለዉና። መኣድና ክቢ እያ። ኩሉ መነባብሮና ምስ ምእካብን ምትንኻፍን ዝተተሓዘ እዩ። ስለዚ ብትንፋስን ምትንኻፍን ይሓልፍ እዩ እንተኢሎምኻ። በቃ ሓንሳብ ተኣትዩስ ኣኺሉና። እውይ፣ ከፍርሓካ። ሱቕ በሊ እስኺ ኸኣ፣ ከፍርሃካ፣ ከፍርሃካ ኣይትበሊ። ቀጽል ዝወደይ። ስለዚ እንታይ ንግበር? ስለዚ ንሕና ከም ኣፍሪቃውያን ኣብ ቤትና ከይኣቱ ምክልኻል ጥራሕ እዩ ዘዋጽኣና። ናትና እንዶ ንግበር። ንስኺ እታ ሓንጎልኪ ከም መቐመጫኺ እንተዝሰፍሕ ከመይ ጽቡቕ ነይሩ መስለኪ? ሓቀየ፣ ብዛዕባ ማማ ገለ ንሕሰብ። እዋ፣ ማማ እንታይ ኣእትይዋ ኣብዚ ጉዳይ? ካበይ ድያ ትመጽእ ዘላ? ተመጸት ከሞ። ካብዚ ሕማም የድሕና ኢልኪ ጸሎት ትገብሪ እምበር፣ ከም ዝሓመመት ርግጸኛ ኮንኪ ትዛረቢ? ከም ዝሓመመት ርግጸኛ ኣይኮናን። ከም ዘይሓመመት እውን ርግጸኛታት ኣይኮናን። ንምርግጋጹ ክልተ ሰሙን እንድዩ ዘድልዮ ሓቀይ? እዋ። እሞ ሎሚ ክትኣቱ እያ። በጃኹም ገለ ንሕሰብ። ዝሕሰቦ ጉዳይ ኣይኮነን። ካብ ኤርፖርት ተሕሊፎማ ትኽ ኢላ ናብ ገዛ እያ። ንሕና ኸ? ከም ቀደምና። ክረኽባ ዘይደሊ ኸኣ ካብ ሕጂ መሕብኢ ይድለ እምበር ካብ ገዛ ሓሊፋ ትኸዶ የብላን። ኦ፣ በል ኣኽለኩም፣ ኣብ ፈተና ኣይተእትዉና። ብሰላም ክትመጽእ ጥራይ ጸሎት ንግበር። ኣነ ክገድፈኩም፣ ስራሕ ክኣቱ እየ። ንዓባ ገለ ንወስን። እንታይ ክንወስን? ዝውስኑ እቶም ሰብ ገዛ እዮም። ንሕና ኸ? ደቆም እንዲና። ትማሊ እኮ ነጊረኪ እየ። ኣነ እኹልቲ እየ። ድላየይ ክገብር መሰል ኣለኒ። ኣብ ድሌታትኪ ጥራሕ ዝሕጸር ኣይኮነን። እኽልቲ ኢኺ። ከዕብዩኺ ጥራይ ሓላፍነት ዘለዎም። ብዝኾነ፣ ቅድመይ እንድሕር መጺኣ ዘይምትንኻፍ፣ ብማይን ሳሙናን ኢዳ ትተሓጸብ። ርሕቀትኩም ሓልዉ። From Italy tonight, the most staggering toll yet, 475 deaths in just the last 24 hours. And again, this happened in a country with a severe lockdown, with more doctors and beds per capita per person than here in the U.S. And tonight, Italians recording messages to send out to the world their warning. Here's ABC's Maggie Rulli. Tonight, Italy staggering as the virus rages. 475 more deaths in 24 hours, the most in a single day. The death toll approaching China's, but Italy with just a fraction of the population. New video inside an ICU unit in the hardest hit part of Italy shows doctors fighting a relentless battle, working endless hours. One physician confiding there are ሊያ ጓለይ። ባባ ገለ ንግበር። እዚ ሕማም ዓለም ሙሉእ የጽንት ኣሎ። ዜና ክርኢ ጸኒሐ። ብፍላይ ኢታሊ፣ ኢታሊ የጽንት ኣሎ። እውይ፣ ከፍርሓካ። ሊያ ጓለይ፣ ንዕሞ እተዊ። እንታይ ኮንኪ፣ ደሓን ዲኺ? ነብሰይ ቀጥቀጥ ክብለኒ ጀሚሩ። ኣይትጨነቒ። እዚ ደኣ ናይ ኩሉ ፈራህ ምልክት እንድዩ። ብሓቂ። ሕጂ ግዳይ ብዛዕባ ትምኒት ንዛተ። እንታይ ክገብራ ኢኺ ደሊኺ? ባባ፣ ብኻ ይኽእል ኢልካያ ነይርካ። ብኻ ምስላ ድኻ ድዮም ዝብልዎ? ሕሉፍ ገዲፍና ብህልው ንዛረብ። ስለዚ እንታይ ንግበር? እንድዒ፣ ገለ። እንታይ ገለ? ባባ፣ ንምንታይ ኢኻ ካባይ ትጽበ? ንስኻ ዶ ካባይ ኣይትዓብን? ርእይቶ ክሰምዕ ደልየ እምበር፣ ኣነ ደኣ ወሲነ እንድየ። እንታይ? ትምኒት ንዓይ በዓልቲ ቃል ኪዳነይ እያ። ኣብ ቅድሚ ፈጣርን መራሕቲ ሃይማኖትን ቤተሰብን ዝተመሓልና ሰብ ቃል ኪዳን ኢና። ምስ ትምኒት ዋላ 100 ሞት እቕበሎ እየ። እዋ። ንስኻ ሞትካ ንሳ እንተሓወየትከ? ሊያ ጓለይ፣ ምጥንቃቕ ጽቡቕ እንድዩ። ሞት ግን ሓሚምካ ጥራይ ኣይኮነን ዝመጽእ። ሞት ኣብታ ጽሑፍቶኻ ክመጽእ ግድን እዩ። ሕማቕ ግዜ ግን ከተዓዛዝበካን ከፈራርደካን እዩ ዝመጽእ። ስለዚ? ትምኒት ክትዕዘበንን ክትፈርደንን ኣይደልን። ንዓይ ሰበይተይ እያ። ከም ኣዴኺ ከኣ እቲ ውሳነ ንዓኺ። ውይ፣ ወይ ኣብዚ ገዛ ዘለዉ ሰባት ኩሎም ከፍርሑኻ። ፈጺሙ ትርጉም ህይወት ዘይርድኦም። ማማ መጽያ። ዋ፣ ንዕባ ንብረት ኣለዋ ንብርዶ ብታክሲ እያ ትመጽእ ዘላ። ሕማም ዝሽከም ሓይልን ሕልናን የብለይን። መን እዩ ሕማም? እቲ ትብልዮ ዘለኺ ንብረት። ዋ፣ ዝኣኽለን ጥሒነን በዓል ማርያም ላዲ ዝበሃል። እንታይ ደኣ እዚ ኩሉ ዝመጸኪ ክዳውንትን መግብን ሕማም ኢልኪ ዘይኣበኺ? ሽዑ ከምዚ ናይ ሕጂ ኣይኮነን። ኣይፈራሕክን? እንታይ ኮይኑ? ብምትንኻፍ፣ ብምስትንፋስ ዝመሓላለፍ ቀታሊ ሕማም ኣብ ዘለዎ ሃገር እኮ እያ በጺሓ መጽያ። እሞ እንታይ? ሕማም እንተዝህልዋ ድዩ ኣሕሊፎማ ኪዲ ገዛኺ ተባሂላ? እንድዒ፣ ገለ ዘይተረድኦም ጉዳይ ይህልዎም ይኸውን እምበር። ዋ፣ እውይ፣ ከፍርሓካ። ሊያ ሓፍተይ፣ ክንደይ ዓይነት ፍርሒ ድዩ ዘሎ? እንድዒ፣ ብዙሕ፣ ብዙሕ። ብፍላይ ኣብዚ ገዛና ማዕረ ቁጽሪ ህዝቢ ዓለም ፍርሒ ኣሎ። እሞ እዚ ኩሉ ፍርሒ ተጻዊርካ ካብ ምንባር፣ ሓንቲ መዓልቲ ትብዕ ኢልኪ ብሓንቲ ሞት ዘይትገላገሊ። ማሚ፣ ባባ፣ ማማ መጽያ።